ሓሙስ 21 ሓምለ 2022 ብኣቆጻጽራ ሃገርና ሰዓት 9 ኣኺሉ ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልቲ ዜና ዘቕርበልኩም ጴጥሮስ መንግስ። ኣርስታቱ። ሎም ብዝተገብረ መርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 11 ተፋንዮም። ኣብ ስቶክሆልም ንሓለፍቲ ሃገራውያን ውዳቤታት ኣብ ሃገራት ስካንዲኔቭያ ሰሚናር ተዋሂቡ። ኣብ ዞባ ዓንሰባ ኣእምራውን ምዕባላውን ስንክልና ዘለዎም ቆልዑ ንዝኣልያ ስድራ ቤታት ደገፍ ተገይሩ። ቀዳማይ ሚኒስተር ኢጣልያ ብወለንቱ ካብ ስልጣን ክወርድ ከም ዝወሰነ ኣፍሊጡ። ብምኽንያት ጽገና ኣገልግሎት ኣቋሪጹ ዝጸንሐ መስመር ባህርያዊ ጋዝ ኖርድ ስትሪም 1 ስርሑ ዳግማይ ጀሚሩ። መንግስቲ ማሊ ኣፈኛ ናይቲ ኣብ ሃገሩ ተዋፊሩ ዘሎ ዓቃብ ሰላም ሓይሊ ሕቡራት ሃገራት ክወፅእ ኣዚዙ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሰለስተ ካብ ኣርባዕተ ኣስመራ፣ ክልተ ካብ ማይተመናይ፣ ክልተ ካብ ሓዝሓዝ፣ ሓደ ድማ ካብ ሰምበልን ገዛ ከኒሻን እዮም። እዚ ከምዚ ኢሉ እንከሎ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 11 ዜጋታት ሓውዮም ተፋንዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9907 በጺሑ ኣሎ። 9742 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 62 ድማ ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና 21 ሓምለ 2022። ኣብ ስቶክሆልም ንሓለፍቲ ሃገራውያን ውዳቤታት ኣብ ሃገራት ስካንዲኔቭያ ሰሚናር ተዋሂቡ። ካብቲ ቦታ ንዝበጽሓና ሓበሬታ ኣርሴማ ኣስመሮም ብመልክዕ ጸብጻብ ኣዳልየቶላ ኣማኑኤል ገብራይ ከቕርቦ እዩ። ንሓለፍቲ ሃገራውያን ውዳቤታት ኣብ ሃገራት ስካንዲኔቭያ ኣብ ምሕደራን መምርሒታትን ቆንስላዊ ጉዳያት ዘተኮረ ሰሚናር ብ17 ሓምለ ተዋሂቦም። እቲ ምሕደራን መምርሒታትን ቆንስላዊ ጉዳያትን ንሓፋሽ ዘማእከለ ኣገልግሎትን ብዝብል ኣርእስቲ ብሓላፊ ምምሕዳርን ቆንስላዊ ጉዳያትን ኤምባሲ ኤርትራ ኣብ ስካንዲኔቭያ ኣቶ ኢሳያስ ገብራይ ዝተዋህበ ሰሚናር ብቐንዱ ኣብ ቆንስላዊ ጉዳያት ንዝተኣተወ ሓድሽ ኣሰራርሓን ንዜጋታት ዝወሃብ ኣገልግሎትን ዘብርህ እዩ። ኣቶ ኢሳያስ ኣብ መግለጺኡ ፖለቲካ ኤርትራ ኣብ ምምሕዳራት፣ ትካላት ማሕበራዊ ኣገልግሎት፣ ሕግን ስርዓትን፣ ምክልኻልን ድሕነትን ከምኡውን ኣብ ናይ ወጻኢ ተልእኾ ኣብ ሰፊሕ ህዝባዊ ሰረት ዝተነድቀን ንሓፋሽ ቀዳምነት ዝህብ መትከል ዝኽተልን ምዃኑ ብምሕባር፣ ኣብ ወጻኢ ዝርከብ ኤምባሲታት፣ ኣብያተ ጽሕፈት ፈጸምቲ ጉዳያትን ቆንስላትን ኤርትራ ካብቲ ካልእ ዝፈልዮ 90 ሚእታዊት ንጥፈታቱ ምስ ህዝቢ ተሓባቢሩ ስለ ዝሰርሕ ከም ዝኾነ ገሊጾም። ኤርትራዊ ንራህዋ ኤርትራን ሓፋሽ ህዝባን ዋጋ ዝኸፍል እዩ ዝበለ ኣቶ ኢሳያስ፣ ኣብ ከምዚ ዝበለ ማሕበረ ፖለቲካዊ ልቦና ዝተሃንጸ መንነት ስለ እንውንን ነፍሲ ወከፍ ኤርትራዊ ኣብ ዝሃለወ ሃልዩ ውዳቤታቱ ኣሐይሉ ሃገር ኣብ እትጠልቦ መድረኻት ብምሉእነት ከም ዝሳተፍን ካብኡ ዝሕተት ከም ዘማልእን ኣብሪሆም። ሓላፊ ምምሕዳርን ቆንስላዊ ጉዳያትን ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ኢሳያስ ገብራይ ኣብ መወዳእታ፣ ማሕበረኮም ፖለቲካዊ ጽልዋ ዘይብሉ፣ ንማሕበራዊ ረብሓን ምትሕግጋዝን ብድሌት ዝተመስረተን ንኹሉ ኤርትራዊ ዝሓቆፍን ሃገራዊ ውዳበ ከም ዝኾነ እውን ኣነጺሮም። ተሳተፍቲ ብግዲኦም ኣብቲ ዝወሃብ ኣገልግሎትን ሓድሽ ኣሰራርሓን መብርሂ ዝደልዩሉ ሕቶታት ከምኡውን ንምዕዛዙ ዝሕግዝ ርእይቶታት ኣቕሪቦም። ኣብ ዞባ ዓንሰባ ኣእምሮኣውን ምዕባለኣውን ስንክልና ዘለዎም ዜጋታት ንዝኣልያ ስድራ ቤታት ዓይነታዊ ደገፍ ተገይሩ። እቲ ካብ ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ኤርትራ ዝተገብረን ብ15 ሓምለ ኣብ ሓሙሽተ ንኡስ ዞባታት ዓንሰባ ንዝርከባ 334 ስድራ ቤታት ዝተመቓረሐን ሓገዝ ኣብ ዕለታዊ መነባብሮ ዝሕግዝ ንብረትን ሃለኽትን ከም ዘጠቓልል ሓላፊ ጨንፈር ማሕበር ኣብቲ ዞባ ኣቶ ኢብራሂም ሳልሕ ሓቢሩ። እቲ ጨንፈር ኣብ ንኡስ ዞባታት ሓጋዝ፣ ሓመልማሎ፣ ዓዲ ተከሌዛን ዒላ በርዕድን ከረንን ልዕሊ 500 ኣባላት ከም ዘለዎ ዝጠቐሰ ኣቶ ኢብራሂም፣ ኣብ ከተማታት ተሓጺሩ ዘሎ ጎስጓሳት ንምስፋሕ ዝተጀመረ መደብ ብዕቱብ ይስራሓሉ ከም ዘሎ ኣብሪሁ። ኣብ ትሕቲ ጽላል ሚኒስትሪ ዕዮን ማሕበራዊ ድሕነትን ዝነጥፍ ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ብደረጃ ሃገር ኣብ 2012 ብደረጃ ዞባ ዓንሰባ ድማ ኣብ 2014 እዩ ቆይሙ። እዚ ከምዚ ኢሉ እንከሎ፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ትማሊ 20 ሓምለ ኣብ ሰሜን ኣሜሪካን ካናዳን ካብ ዝነብሩ ግዱሳት ኤርትራውያን ንስንኩላን ዘገልግል ዓይነታዊ ሓገዝ ረኺቡ። ነቲ ሓገዝ ዘረከቡ ወከልቲ ንሓርበኛታት ስንኩላን ምሕጋዝ ናይ ነፍሲ ወከፍ ዜጋ ሓላፍነት ምዃኑ ኣዘኻኺሮም። ሓላፊ ክፍሊ ውደባን ሓበሬታን ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ መሓመድ ኑር ኢድሪስ ብወገኑ፣ እቲ ሓገዝ መቐጸልታ ናይቲ ዜጋታት በብግዜኡ ከበርክትዎ ዝጸንሑ ምዃኑ ብምሕባር፣ ስለቲ ተበግሶኦም ምስጋና ኣቕሪቡ። ኣባላት ሚኒስትሪ መጓዓዝያን መራኸቢታትን ብዝትካእ ደም ዘይትትካእ ህይወት ንምድሓን ሎሚ 21 ሓምለ 45 ከረጺት ደም ለጊሶም። እቲ ዝተለገሰ ደም ኣካል ናይቲ ትሕዝቶ ሃገራዊ ባንክ ደም ንምስሳን ብውልቅን ብጉጅለን ክካየድ ዝጸንሐ መደባት ልግሲ ምዃኑ ዝሓበሩ ኤሪና ዝተወከሰቶም ለገስቲ፣ ኣብ መጻኢ ብዝበለጸ ከም ዝቕጽልዎ ገሊጾም። ሳላቲ ብቐጻሊ ዝካየድ ዘሎ ጎስጓሳት ንቕሓት ሕብረተሰብ ኣብ ልግሲ ደም ብሓፈሻ፣ ኣብ ወለንታዊ ልግሲ ደም ድማ ብፍላይ እናበረኸ ምምጽኡ ጠቒሶም ድማ፣ ኣብ ሃገራዊ ማሕበር ወለንታውያን ለገስቲ ደም ተጠርኒፎም ቀጻሊ ኣበርክቶ ክገብሩ ዘለዎም ድልውነት ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ዝቕጽል መዓልታት ኣባላት ክፍሊ ጉምሩክን ፖሊስ ዞባ ማእከልን ተመሳሳሊ ተበግሶ ብምውሳድ ደም ክልግሱ መደብ ከም ዘሎ ካብ ሃገራዊ ባንክ ደም ዝተረኸበ ሓበሬታ ኣፍሊጡ። ሎሚ ኣብ ሰዓታት ንግሆ ኣብ ከተማ ዓሰብ ምምሕዳር ከባቢ ብሌን ኮማ ብዘጋጠመ ሓደጋ ባርዕ ሓዊ 13 መንበሪ ኣባይትን ሸውዓተ ትካላትን ምስ ምሉእ ንብረቱ ተቓጺሉ። በቲ ኣብ ሓንቲ ትካል መሸጣ ኣቑሑ ኤሌክትሮኒክስ ብዝተኸስተ ናይ ኤሌክትሪክ ማሕታ ዝተፈጥረ ሓደጋ ኣብ ህይወት ሰብ ዝወረደ ጉድኣት ከም ዘየለ ቀዳማይ መደበር ፖሊስ ከተማ ዓሰብ ኣፍሊጡ። ኣብቲ እዋን ሓደጋ ዝነበረ ንፋስ ዝዓብለሎ ኩነታት ኣየር፣ እቲ ባርዕ ናብ ዝሰፍሐ ከባቢ ክልሕም ጠንቂ ከም ዝነበረ እቲ መደበር ብተወሳኺ ሓቢሩ። ኣብቲ 3 ሰዓታት ዝወሰደ መስርሕ ምቁጽጻር ናይቲ ባርዕ፣ ብመጥፋእቲ ሓውን ናይ ማይ ቦጣትን ዝተደገፉ ነበርትን ኣባላት ሓይልታት ምክልኻልን ዓብዪ ኣስተዋጽኦ ከም ዝገበሩ ወኪል ኤሪና ገሊጹ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ቀዳማይ ሚኒስተር ኢጣልያ ማሪዮ ድራጊ ሎሚ 21 ሓምለ ብወለንትኡ ካብ ስልጣኑ ክወርድ ከም ዝወሰነ ኣፍሊጡ። ቀዳማይ ሚኒስተር ድራጊ ካብ ሰለስተ ሰልፍታት ናይቲ ንሱ ዝመርሖ መንግስቲ ደገፍ ድሕሪ ምስኣኑ ነቲ ስጉምቲ ከም ዝወሰደ እየን ማዕከናት ዜና ዘቃልሓ ዘለዋ። ንስጉምቲ ቀዳማይ ሚኒስተር ድራጊ ዝተቐበለ ፕሬዚደንት ሰርጆ ማታሬላ ክሳብ ዝትክኦ ዝምረጽ ከም ግዝያዊ መራሒ መንግስቲ ኮይኑ ክጸንሕ ሕቶ ኣቕሪቡሉ ኣሎ። ወዲ 74 ዓመት ማሪዮ ድራጊ ንሓደ ዓመትን ፈረቓን ድሕሪ ምግልጋል እዩ ስልጣኑ ዝገድፍ ዘሎ። በዚ ድማ ፕሬዚደንት ማታሬላ ኣብ መፋርቕ 2023 ክካየድ ተወጢኑ ንዝነበረ ሓፈሻዊ ምርጫ ናብ መወዳእታ ናይዚ ዓመት እዚ ክስሕቦ ከም ተገደደ ተገሊጹ። እዚ ሓድሽ ምዕባሌታት ኣብ ኢጣልያ ተኸሲቱ ንዘሎ ቁጠባዊ ቅልውላው መሊሱ ከጋድዶ ከም ዝኽእል ምስ ኩነታት እታ ሃገር ቅርበት ዘለዎም ተንተንቲ ይእምቱ። ብምኽንያት ወቕታዊ ጽገና ን10 መዓልታት ኣገልግሎት ኣቋሪጹ ዝጸንሐ መስመር ባህርያዊ ጋዝ ሩስያ ኖርድ ስትሪም 1 ሎሚ 21 ሓምለ ስርሑ ዳግማይ ከም ዝጀመረ ተገሊጹ። እቲ ብትሕቲ ባሕሪ ባልቲክ ዝሓልፍ ቀንዲ መስመር ድሮ ናብ ሃገራት ኤውሮጳ ዝልእኾ ጋዝ ክሰድድ ጀሚሩ ከም ዘሎ ሰብ መዚ ኩባንያ ጋዝፕሮም ኣፍሊጦም ኣለዉ። በዚ ድማ ብጉዳይ ሕጽረት ጋዝ ኣብ ልዕሊ ሃገራት ኤውሮጳ ተፈጢሩ ንዝጸንሐ ሻቕሎት ከህድኦ ከም ዝኽእል ይጥቀስ። ሃገራት ኤውሮጳ ብሓፈሻ ዝዓበየ ጠለባታ ካብቲ መስመር ዝኾነ ጀርመን ድማ ብፍላይ ምዕጻው እቲ መስመር ንሓዋሩ ከይከውን እያ ስግኣታ ክትገልጽ ጸኒሓ። ይኹን እምበር ሩስያ ሰደድ ጋዝ ከም ፖለቲካዊ መሳርሒ ከም ዘይትጥቀመሉ ብምጥቃስ ዓመታዊ ዝካየድ መስርሕ ጽገንኡ ምስ ተዛዘመ ዳግማይ ከም ዝኽፈት ኣቐዲማ ገሊጻ ነይራ እያ። ዓመታዊ ናብ ኤውሮጳ ቢልዮናት ኪዩቢክ ሜተር ጋዝ ዝልእኽ መስመር ኖርድ ስትሪም 1 ካብ 11 ክሳብ 21 ሓምለ ስርሑ ኣወንዚፉ ምጽንሑ ይጥቀስ። ወተሃደራዊ መንግስቲ ማሊ ኣፈኛ ናይቲ ኣብ ሃገሩ ተዋፊሩ ዘሎ ዓቃብ ሰላም ሓይሊ ውድብ ሕቡራት ሃገራት ክወጽእ ትማሊ 20 ሓምለ ኣዚዙ። እቲ ኣፈኛ ኣብ ማሊ ተቐይዶም ዘለዉ ወተሃደራት ኣይቬሪ ኮስት ብዝምልከት ኣብ ገጻት ማሕበራዊ መራኸቢታት ድሕሪ ምጽሓፉ እዩ መንግስቲ ማሊ ነቲ ስጉምቲ ከም ዝወሰደ ገሊጹ ዘሎ። እቲ ወኪል ሕቡራት ሃገራት ብዛዕባ እቲ ጉዳይ ዝኾነ መልእኽቲ ከመሓላልፍ መሰል ከም ዘይብሉን ከም ዘይምልከቶን ዝጠቐሰ መንግስቲ ማሊ፣ ኣብ ውሽጢ 72 ሰዓታት ክወጽእ ወሲኑ ኣሎ። መንግስቲ ማሊ ብብሕታዊ ኩባንያ ኣቪዬሽን ጀርመን ኣብ ሓለዋ ጸጥታ ንኽዋፈሩ ናብ ሃገሩ ንዝኣተዉ 49 ወተሃደራት ኣይቨሪ ኮስት ብ10 ሓምለ ድሕሪ ምቕያዱ ምስ ዓቃብ ሰላም ሰራዊት ሕቡራት ሃገራት ከም ተተፋነነ ይዝከር። እቶም ወተሃደራት ብግዳማውያን ሓይልታት ተዓሲቦም ኣብ ሃገሩ ናዕብን ዕግርግርን ንምፍጣር ዝተላእኩ ምዃኖም እዩ መንግስቲ ማሊ ዝኸስስ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብ ዞባ ምዕራብ ኣፍሪቃ ብሓፈሻ፣ ማሊ ድማ ብፍላይ ተፈጢሩ ዘሎ ጸጥታዊ ዘይምርግጋእ ምዃኑ እዮም መንግስቲ ማሊን ካልኦትን ክወቕሱ ዝጸንሑ። ኣብ ሃገራት ኤውሮጳ ዝተኸስተ ብርቱዕ ሙቐትን ንሱ ዘንቀሎ ባርዕ መሮርን ዘውርዶ ዕንወት ከም ዝዛየደ ተቓሊሑ። ቀዳማይ ሚኒስተር ስጳኛ ፔድሮ ሳንቸስ ትማሊ 20 ሓምለ ኣብ ዝሃቦ መግለጺ፣ ምስቲ ብርቱዕ ሙቐትን ባርዕ መሮርን ዝተኣሳሰር ኣብ ዝሓለፈ 10 መዓልታት ብውሕዱ 500 ሰባት ከም ዝሞቱ ኣፍሊጡ። ቀዳማይ ሚኒስተር ሳንቸስ እቲ ባህርያዊ ሓደጋ ዝፈጠሮ ስግኣት ገና ከም ዘይተቐንጠጠ ብምጥቃስ፣ ዜጋታት ኣብ ዕለታዊ ንጥፈታቶም ጥንቁቓት ክኾኑ ጸዊዑ። እዚ ከምዚ ኢሉ እንከሎ፣ እቲ ኣብ ምዕራባዊ ኤውሮጳ ተኸሲቱ ዝነበረ ብርቱዕ ሙቐት ናብ ሰሜናዊ ሸነኽ እታ ኣህጉር ገጹ ምልሓሙ፣ ንዝተኸስተ ሓደጋታት ባርዕ መሮር ኣብ ትሕቲ ቁጽጽር ንምውዓል ሓጋዚ ምንባሩ ጸብጻባት ኣረዲኦም። ኣብ ፈረንሳ ዝተኸስተ ሓደጋታት ባርዕ መሮር ብውሕዱ 20 ሄክታር ጫካታት ምህማኹ ዝሕብሩ ጸብጻባት እታ ሃገር፣ ኣሽሓት ሰባት ከም ዘመዛበለ የረድኡ። ብኻልእ ወገን፣ ትማሊ 20 ሓምለ ከተማ ለንደን ኣብ እትርከቦ ሰፊሕ ክፋል ብሪጣንያ ልዕሊ 40 ዲግሪ ሰንቲግሬድ ሙቐት ተመዝጊቡ። ምስቲ ብርቱዕ ሙቐት ብዝተኣሳሰረ ድማ ሓያሎ ሓደጋታት ባርዕ ከም ዘጋጠመ ተገሊጹ። ተጣበቕቲ ኣከባቢ፣ እቲ ብርቱዕ ሙቐት ዝዓብለሎ ኩነታት ኣየርን ዘውርዶ ክሳራታትን መርኣያ ሳዕቤናት ምውሳኽ ዓለማዊ ሙቐት ዝጠንቁ ክሊማዊ ነውጺ ምዃኑ እዮም ዝሕብሩ። ሰራዊት ቱርኪ ትማሊ 20 ሓምለ ኣብ ዞባ ኩርዲስታን ናይ ዒራቕ ብዘካየዶ ደብዳብ ከቢድ ብረት ህጻናት ዝርከቦም ትሽዓተ ሰላማውያን ሰባት ድሕሪ ምቕታሉ፣ ኣብ መንጎ ክልቲአን ሃገራት ዲፕሎማስያዊ ምትፍናን ከም ተፈጥረ ተቓሊሑ። መብዝሕቶም ግዳያት ናይቲ መጥቃዕቲ ዒራቓውያን ምዃኖም ዝጠቐሱ ሰብ መዚ ኩርዲስታን፣ ብውሕዱ 23 ካልኦት ከም ዝቖሰሉን ቁጽሪ ምዉታት ክዛይድ ከም ዝኽእልን ኣፍሊጦም። መንግስቲ ዒራቕ፣ ሰራዊት ቱርኪ ንሉዓላውነት ሃገሩ ብምጥሓስ መጥቃዕቲ ከም ዝፈጸመ ብምኽሳስ፣ ወግዓዊ ይቕሬታ ክሓትት ጠለብ ድሕሪ ምቕራብ፣ ንኣምባሳደሩ ኣብ ቱርኪ ከም ዝሰሓቦ ኣፍሊጡ ኣሎ። ይኹን እምበር፣ ሚኒስትሪ ጉዳያት ወጻኢ ቱርኪ ኣብ ዘውጽኦ መግለጺ፣ እቲ መጥቃዕቲ ብሽበራውያን ሓይልታት ከም ዝተፈጸመ ብምጥቃስ፣ መንግስቲ ዒራቕ ብናይ ሰልፊ ሰራሕተኛታት ኩርዲስታን ማለት PKK ዝኣመሰሉ ሽበራውያን ፕሮፓጋንዳ ከይጽሎ ተማሕጺኑ። መንግስቲ ቱርኪ ኣብ ልዕሊ ሃገሩ ዘሎ ጸጥታዊ ስግኣት ክሳብ ዘይተቐንጠጠ፣ ኣብ ሶርያን ዒራቕን ዘካየዶ መጥቃዕትታት ከም ዘየቋርጾ እዩ ብተደጋጋሚ ክገልጽ ጸኒሑ። ዝኸበርኩም ተኸታተልቲ፣ ንሎሚ ሓሙስ 21 ሓምለ ምሸት ዝተዳለወ ዜናዊ መሰናድኦ ንምዝዛም ኣርእስታቱ። ሎሚ ዝተገብረ ምርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 11 ተፋንዮም። ኣብ ስቶክሆልም ናይ ሓለፍቲ ሃገራውያን ውዳቤታት ኣብ ሃገራት ስካንዲኔቭያ ሰሚናር ተዋሂቡ። ኣብ ዞባ ዓንሰባ ኣእምራውን ምዕባላውን ስንክልና ዘለዎም ቆልዑ ንዝኣልያ ስድራ ቤታት ደገፍ ተገይሩ። ቀዳማይ ሚኒስተር ኢጣልያ ብወለንትኡ ካብ ስልጣኑ ክወርድ ከም ዝወሰነ ኣፍሊጡ። ብምኽንያት ወቕታዊ ጽገና ኣገልግሎት ኣቋሪጹ ዝጸንሐ መስመር ባህርያዊ ጋዝ ኖርድ ስትሪም 1 ስርሑ ዳግማይ ጀሚሩ። መንግስቲ ማሊ ኣፈኛ ናይቲ ኣብ ሃገሩ ተዋፊሩ ዘሎ ዓቃብ ሰላም ሓይሊ ሕቡራት ሃገራት ክወጽእ ኣዚዙ። ዜና ተፈጺሙ። ብሩኽ ለይቲ።